ኣስመራ ካብ ዝመደበሩ ኤሪ ቲቪ ምዉቕ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወና፣ ንሎሚ 5 ሚያዝያ ዝተዳለወ ዕለታዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛሪ። ብቐንዲ ነጥብታቱ ክንፍልም። መበል 14 ዋዕላ መንእሰያት ህግደፍ ዞባ ኤውሮጳ ተዛዚሙ። ሓረስቶት ደቂ ኣንስትዮ ሽዕብ እቶት ንምኽዕባት ጻዕርታተን ከም ዘሐይላ ገሊጸን። ሩስያ ንወተሃደራዊ ንጥፈታት ኣሜሪካን ደቡብ ኮርያን ተቓዊማ። መንግስቲ ኢስቶንያ ጸረ ሚሳይል ኣሜሪካ ኣብ መሬቱ ክትከል ፈቒዱ። ቻይናን ኣሜሪካን ዝወስድኦ ዘለዋ ስጉምታት ንንግዳዊ ዝምድነአን መሊሱ ይሓላልኾ ኣሎ። ዝርዝር ዜና። እጃመይ ኣብ ህንጻ ማዕከን ሞያውን ቁጠባውን ጸጋ ሃገር ብዝብል ቴማ ካብ 29 መጋቢት ክሳብ 2 ሚያዝያ ዝተኻየደ መበል 14 ዋዕላ መንእሰያት ህግደፍ ዞባ ኤውሮጳ ደምዳሚ መግለጺ ብምውጻእ ተዛዚሙ። ካብቲ ቦታ ንዝተላእከ ሓበሬታ ሃብቶም ፍረዝጊ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ገብረመስቀል ገረዝግሄር ከቕርቦ እዩ። ኣብቲ ላዕለዋይ ልኡኽ መንግስትን ግንባርን ኣምባሳደራት ካብ ዝተፈላለያ ሃገራት ኤውሮጳ፣ ኣሜሪካ፣ ኣፍሪቃን ማእከላይ ምብራቕን ዝመጹ ወከልቲ ሃገራውያንን ህዝባውያንን ውዳበታት፣ ከምኡውን መሓዙት ኤርትራ ዝተሳተፍዎ ዋዕላ፣ ኣብ ወጻኢ ዝነብሩ መንእሰያት ሞያውን ቁጠባውን ዓቕምታቶም ኣብ ህሉው መድረኻዊ ተልእኾታት ልምዓትን መኸተን ዘውዕልሉ ኣገባባት ዘነጽሩ መጽናዕታዊ ወረቓቕትን ኣስተምህሮታትን ቀሪቦም። ብተወሳኺ፣ ኣብ ምንቅስቓስን ዕማማትን ናይቲ ውዳበ ብመንጽር ህሉው ኩነታት ሃገር፣ ቀዳምነታት ቁጠባዊ ልምዓት፣ ዕቱብን ኣድማዕን ኩለንትናዊ ተሳትፎ ራብዓይ ግንባር ሰፊሕ ዘተን ገምጋምን ተኻይዱ። በዚ መሰረት፣ ኣብ ቁጠባዊ ልምዓት ብኣተኩሮ ምስራሕ፣ ውሑስ ጉርብትና ምፍጣር፣ ንዝዓለመ ጻዕርታት መንግስቲ ምድጋፍ፣ ንተጻብኦታት ቀጻሊ ብዝበርኽ ንቕሓት ምክትታልን ምምካትን፣ ኣብ ወጻኢ ዘሎ ዓቕሚ ኤርትራውያን መንእሰያት ብዝግባእ ንምጥቃም ራብዓይ ግንባር ሓላፍነቱን ዕማሙን ኣነጺሩ ብዝበለጸ ውጥን ክሰርሕ፣ ከምኡውን ሓቀኛ ምስሊ ሃገር ንምንጽብራቕን ንምድማቕን ዝሕግዙ ዛዕባታት ምርኩስ ብምግባር ዝሰላሰል ዕማም ብሓልዮትን ምውህሃድን ማእከላይ ሽማግለ ናይቲ ውዳበ ክካየድ ተወሲኑ። ጎኒ ጎኒ እቲ ዋዕላ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ዞባ ኤውሮጳ ሳልሳይ ጉባኤኡ ኣብ ዘቃንዓሉ፣ ብማእከላይ ሽማግለ ኣብ ዝቐረበ ጸብጻብ ድሕሪ ምዝታይ፣ ንዝመጽእ ክልተ ዓመታት እትመርሕ ሓዳሽ ማእከላይ ሽማግለ ተመሪጻ። ብኻልእ ወገን ድማ፣ ዓመታዊ ዞባዊ ዋዕላ ሃገራውያንን ህዝባውያንን ውዳበታት ደቡባዊ ምብራቕ ሕቡራት መንግስታት ኣሜሪካ ብሩህ እዩ መጻኢና፣ ናህሪ ንውስኸሉ ምዕባሌና ብዝብል ቴማ ኣብ ከተማ ኣትላንታ ተቓኒዑ። ኣብቲ ብሃገራዊ ሽማግለ ደቡባዊ ምብራቕ ሕቡራት መንግስታት ኣሜሪካ ዝተመርሐ ዋዕላ፣ በተን ውዳበታት ዝካየድ ዘሎ ዕማማት ከምኡውን ኣብኡ ዘሎ ብልጫታትን ብድሆታትን ብዝምልከት ተዘትዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ድማ፣ ዲፕሎማስያዊ ንጥፈታት መንግስቲ ኤርትራን ገስጋሱን፣ እጃም ኣብ ወጻኢ ዝነብሩ ዜጋታት ኣብ ሃገራዊ መደባት ልምዓትን መኸተን ብዝምልከት ዝርዝራዊ መብርሂ ኣቕሪቡ። ተሳተፍቲ ብወገኖም፣ ተጠቃምነት ኤሌክትሮኒካዊ መንበብቲ ኣብ ኤርትራውያን ተምሃሮ ንምዕባይ ዝሰላሰል ዘሎ መደባት ንምዕዋት፣ 101 ኤሌክትሮኒካዊ መንበብቲ ንምግዛእ ዝውዕል 13,130 ዶላር ኣበርኪቶም። ማእከል ሞያዊ ስልጠናታት ሳዋ ዘመናዊ መምሃሪ መሳርሒታት ብምዕጣቕ ብቕዓት ዝህቦ ትምህርቲ ክብ ንምባል ይሰርሕ ከም ዘሎ ርእሰ መምህርቲ ማእከል መምህር ተስፋይ ተወልደ ገሊጹ። ንጥፈታት ናይቲ ማእከል ንምግምጋም 31 መጋቢት ኣብ ዝተኻየደ ርክብ፣ መምህር ተስፋይ ተምሃሮ፣ መምህራንን ኣለይትን ዝጸንሖም ሃጓፋት ብኣጋ ብምእራምን ብልጫታቶም ብምዕቃብን ንዝለዓለ ዓወት ክጽዕሩ ተላብዩ። ዘለዉና ብድሆታት በብግዜኡ ይልለዩን ይፍትሑን ኣለዉ ብምባል ድማ፣ ኣካዳሚያዊ ትምህርቲ ኣድማዕነትን ብቕዓትን ንክህልዎ ብሞያ ክድራዕ ስለ ዘለዎ፣ መንእሰያት ጻዕሪ ብምውሳኽ ተራሒኑ ዘሎ ዕድላት ኣብ ረብሕኦም ከውዕልዎ፣ መምህራን ድማ ንዘለዎም ፍልጠት ብግቡእ ብምትሕልላፍ ብቑዕ ተካኢ ወለዶ ኣብ ምኹስኳስ ኣበርቲዖም ክሰርሑ ኣዘኻኺሮም። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ ኣብዚ ሳዋ ማእከል ትምህርትን ስልጠናን ኮይናትሉ ዘላ እዋን፣ ኩለን ኣብኣ ዘለዋ ኣሃዱታት ጸጋታተን ናብዚ ቀዳምነት ህንጸት ሃገር ብምቕናዕ፣ ንጥፈታት ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ንምድንፋዕን ምዕዋትን ብውህደት ክሰርሓ ከም ዘድሊ ገሊጹ። ኣብ 2007 ስርሑ ዝጀመረ ማእከል ሞያዊ ስልጠናታት ሳዋ፣ ኣብዚ እዋን እዚ ኣብ 16 ዓውድታት ስልጠና ዝሳተፉ 982 ኣብ ቀዳማይ ዓመት፣ 1161 ድማ ኣብ ካልኣይ ዓመት፣ ብጠቕላላ 2143 ተማሃሮ የሰልጥን ከም ዘሎ ሰነዳቱ የመልክቱ። ሓረስቶት ደቂ ኣንስትዮ ንኡስ ዞባ ሽዕብ ብውሕጅ ዝዓነወ ዓገማትን ዘቢራትን ብምጽጋን እቶትን እቶታውነትን ንምዕዛዝ ዝካየድ ዘሎ ወፈራዊ ንጥፈታት ንምዕዋት ኣበርቲዐን ይሰርሓ ምህላወን ገሊጸን። ንሳተን ንኤሪና ኣብ ዝሃብኦ ሓበሬታ፣ ጸጋታት ከባቢኻ ብግቡእ መዝሚዝካ ኣብ ረብሓኻ ምውዓልን ብመግቢ ነብስኻ ክትክእል ምስራሕን ንኹሉ ኣካል ሕብረተሰብ ዝምልከት ስለ ዝኾነ፣ ተሳትፎ ደቂ ኣንስትዮ መሰረታዊ ምዃኑ ኣስሚረናሉ። እተን ሓረስቶት ደቂ ኣንስትዮ ወሲኸን፣ ዝነብራሉ ከባቢ ሰፊሕን ምቹእን ናይ ሕርሻ መሬት ስለ ዝውንን፣ ከምኡ እውን ደቂ ኣንስትዮ ኣልሚዐን ክረብሓ ስለ ዝተተባብዓ፣ ተሳትፎአን ኣበሪኸን ካብ ተጸባይነት ንኽገላገላ ብዝጀመርኦ ስራሕ ልዑል ናይ ስራሕ ወንን ተመክሮን ኣማዕቢለን ምህላወን ሓቢረን። ኣብ ዞባ ማእከል ሓመድን ማይን ንምዕቃብ ብሓያል ኮማዊ ተሳትፎ ምስራሕ ዛላታትን ከትርታትን ዘጠቓልል ንጥፈታት ክሰላሰል ጸኒሑ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ማእከል ኣብ ዝሓለፈ ዓመታት ዝተጀመረ ንጥፈታት ምዕቃብ ሓመድን ማይን፣ ከምኡውን ልምዓት መስኖ ኣድማዒ ምንባሩ፣ ኣብ ክፍሊ ሕርሻን መሬትን ሓላፊ ኣሃዱ ልምዓት መስኖ ኢንጂነር ኣቤል ወልደጋብር ንኤሪና ሓቢሩ። ዝሓለፈ ዓመት ኣብ ሕርሻዊ መሬት ክስራሕ ዝተመደበ ዛላታትን ከትርታትን ብሓያል ኮማዊ ተሳትፎ ከም እተዓመ ዝጠቐሰ ኢንጂነር ኣቤል፣ ኣብ ዛላታት 39 ሚእታዊት፣ ኣብ ከትርታት ድማ 78 ሚእታዊት ካብቲ ዝተወጠነ ንላዕሊ ከም እተተግበረ ኣብሪሁ። ዝነበረና መደብ 5050 ሄክታር እዩ። ኣብ 2017 ማለት እዩ። ዝተሰርሐ ካብዚ 7109 ተሰሪሑ ኣሎ። ልዕሊ 2000 ሄክታር ልዕሊ መደብና ሰሪሕና ኣለና ማለት እዩ። ብሚእታዊት ክረአ ከሎ 141 ፐርሰንት ልዕሊ መደብ ተሰሪሑ። ኣብ 2016 ብምንጽጻር ክንሪኦ ከለና፣ ኣብ 2016 943 ሄክታር ተሰሪሑ፣ ኣብ 2017 7109 ሄክታር ተሰሪሑ ኢልና ነርና። ብመንጽር 2016 ክረአ ከሎ ብ654 ፐርሰንት ወሲኹ ኣሎ ማለት እዩ፣ ዝያዳ ወሲኹ ኣሎ። እዚ ቀዳማይ ንጥፈት ኣብ ዛላ ኣብ ሕርሻዊ ቦታ ዝትግበር ኮይኑ፣ ቀንዲ ዕላማ ናይዚ ካብ መሬት ሕርሻ ተባሕጒጉ ናብ ዝተፈላለዩ ዲጋታትን ኣብ ፍግረ መሬት፣ ንመሬት ዘጥቅዕ ፍግረ መሬት ንምክልኻል እዩ። ብጣዕሚ ድማ ዕዉት ነይሩ ክበሃል ይከኣል በቲ ዝረኣናዮ መሰረት። ኣብ ከትሪ ዓመታዊ መደብና ኣብ ሕርሻ እዩ። እዚ ከትሪ ሕጂ ዓመታዊ መደብና 3300 ሜትር ኪዩብ ነይሩ። ናይ 2017 ማለት እዩ። ካብዚ 5886 ሜትር ኪዩብ ተሰሪሑ፣ ብሚእታዊት ክረአ ከሎ ብ178 ሚእታዊት ልዕሊ መደብና ኬድና ኣለና ማለት እዩ። ንሱ ወሲኹ፣ ኣብዚ ዓመት እዚ ልዕሊ 7000 ሄክታር ቅናታዊ ዛላ፣ ክንድኡ ድማ ሕርሻዊ ዛላ ንምስራሕ መደብ ከም ዘሎ ብምሕባር፣ ኩለን ዓድታት ኣብ 2017 ንዘርእየኦ ዕዙዝ ሱታፌ ብዝሓየለ ክደግምኦ ኣዘኻኺሩ። ኣብ ቅናታዊ ዛላ ዓመታዊ መደብና 550 ሄክታር እዩ ነይሩ። ሕጂ እዚ ቅናታዊ ዛላ ንብሎ ዘለና፣ እቲ ትሕተ ቅርጺ ናይ ቅናታዊ ዛላ ምስ ተሰርሐ ንምግራብ ዝኸውን እዩ። እዚ ድማ ንምንታይ ኢኻ ትሰርሖ? ካብ ዝተፈላለየ ማይ ኩዖታት ተባሕጒጉ ንታሕቲ ዝኸይድ ሓመድ ንምዕቃብ ኢልና ንሰርሖ እዩ። ብጣዕሚ ድማ ኣዝዩ ኣዝዩ ጽልዋ ኣለዎ። ሓደ ንዲጋታት ካብ ምምላእ ብሲልቴሽን ወይ ንብሎ ብድበት ይከላኸለለን እዩ። ካልኣይ እውን ነቲ ስቡሕነት ናይቲ መሬት ዓቂብዎ ጸንሕ። ሕጂ ኣብዚ ብገረብ ክሽፈን ከሎ ድማ ሓደ እቲ ማይክሮ ክሊማዊ ለውጢ ንብሎ ማለት እዩ። ኣብቲ ማይክሮ ክሊማ ናይቲ ቦታ ለውጢ የምጽእ። ኣብቲ ባዮዳይቨርሲቲ ናይቲ ወይ ከዓ እንስሳዊ ብዙሕነት ናይቲ ከባቢ ድማ ኣዝዩ ኣበርክቶ ኣለዎ። ኢንጂነር ኣቤል ኣብ መወዳእታ፣ ኣገባባት መስኖ ንምምዕባልን ንምትእትታውን ብዘሎ መደብ፣ ጸቕጣዊ መስኖ ኣብ ሕምብርቲ ኣብ 32 ሄክታር ንፈተነ ይስርሓሉ ከም ዘሎ ብምሕባር፣ ዘተባብዕ ስለ ዝኾነ ንምስፍሑ መደብ ከም ዘሎ ኣብሪሁ። መደበር ጥዕና ገለብ ብዘለዋ ዓቕሚ ሰብን መሳርሒታትን ንነበርቲ እቲ ንኡስ ዞባን ኣብ ውሱን ግዜያት ካብ ንኡስ ዞባ ሽዕብ ንዝሳግሙን ኣገልግሎት ትህብ እኳ እንተላ፣ ምስ ጻዕቂ ተገልገልቲ እትዓብየሉ ኩነታት ንምፍጣር ቆላሕታ ክግበረላ መዘኻኸሪ ቀሪቡ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ዜናዊ ጸብጻብ ሸዊት ገብረብርሃን ከተቕርቦ እያ። ጥዕና ገለብ ምስ ምስጋም ህዝቢ ንኡስ ዞባ ሽዕብ ካብ ወርሒ ግንቦት ክሳብ ወርሒ መስከረም ጻዕቂ ተገልገልቲ ስለ ዘጋጥማ ብኹሉ መዳያ እትዓብየሉ ኩነታት ክፍጠር ሓላፊ እታ መደበር ጥዕና ነርስ ሰመረ ተስፋይ ኣዘኻኺሩ። ህዝቢ ንኡስ ዞባ ገለብ ኣብ ንቡር ግዜ ኣስታት 45,000 ክኸውን እንከሎ፣ ኣብ እዋን ሙቐት ካብ ሽዕብ ዝሳግም 35,000 ህዝቢ ክድረቦ እንከሎ፣ ናብ ኣስታት 80,000 ከም ዝዛይድ ዝሓበረ ነርስ ሰመረ፣ እዚ ጻዕቂ እዚ ተደራራቢ ስራሕ ስለ ዝፈጥር ተወሳኺ ዓቕሚ ሞያውያንን መድሃኒትን ክሕሰበሉ ተላብዩ። ኣብ ናይ ካብ ወርሒ 5 ክሳብ ወርሒ 9 ዘሎ ሰጋሚ ህዝቢ ናይ ሰሜናዊ ቀይሕ ባሕሪ ካብ ሽዕብ ዝመጽእ ብብዝሒ ተደራቢ ህዝቢ ኣለና ማለት እዩ። ሕጂ ምስቲ ከምኡ ዘለና ትካል ጥዕና ቁሩብ እንታይ ዝበሃል ጽበት ኣለዎ። ምጥርናፍ ቁሸታትን ዓድታትን ኣብ ምስፋሕ ኣገልግሎት ጥዕና ዓቢ ኣስተዋጽኦ ይገብር ከም ዘሎ ብምጥቃስ ድማ፣ ኣብ ዝሓለፈ እዋን ናብ ምምሕዳራት ከባቢ ዜን፣ ካሎቕ፣ መዛባጥን መራትን እናተንቀሳቐስካ ኣገልግሎት ይወሃብ ከም ዝነበረ፣ ምስ ምኽፋት መደበር ጥዕና ሮራ መንሳዕ ኣብ 2016 ግን ህዝቢ ኣብ ቀረብኡ ኣገልግሎት ይረክብ ከም ዘሎ ኣብሪሁ። ኣፍልጦ ህዝቢ ኣብ ሕክምናስ ብዙሕ ኣሎ ክብል ይኽእል ማለት እዩ። ናብ መደበር ጥዕና ገለብ ዝመፁና እታ ዝረሓቐ ትበሃል ናይ 10 ኪሎ ሜትር ኣላትና፣ 12 ኪሎ ሜትር ከዓ ትበፅሕ ከዓ ሓንቲ ቦታ ኣላትና ማለት እዩ። እምበር ዝበዝሕ ዳርጋ ናብ ከባቢና ቀሪቡ ስለ ዘሎ፣ ምጥርናፍ ናይ ዓድታት ተባሂሉ ቀሪቡ ስለ ዘሎ፣ ብርሑቕ ዝኸይድ ቦታ ዳርጋ የብልናን ማለት እዩ። ነዚ ጉዳይ እዚ ብዝምልከት ኤሪና ብቴሌፎን ዝተወከሰቶ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን፣ እቲ እንኮ ፍታሕ ቅድሚ 5 ዓመታት ተጀሚሩ ዘይተዛዘመ መስርሕ ህንጸት ኮማዊ ሆስፒታል ንኡስ ዞባ ገለብ ምዃኑ ብምሕባር ክቀላጠፍ ኣተሓሳሲቡ። ቤተ ፈተነ ማለት ላቦራቶሪ ንምውዳድ ብዝተወስደ ስጉምቲ እቲ መደብ ሙሉእ ብሙሉእ ተዛዚሙ ዓቕሚ ሰብ እውን ተመዲቡሉ ከም ዘሎ ብምጥቃስ፣ ኣብ ቀረባ መጻኢ ስርሑ ክጅምር ምዃኑ ዝሓበረ ዶክተር ከሰተ ብርሃን፣ ብወገን መድሃኒትን ሞያውያንን እውን ንብዝሒ ተገልገልቲ ኣብ ግምት ብምእታው ፍሉይ ኣቓልቦ ተዋሂብዎ ከም ዘሎ ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገለብ ከም ዝመርሖ ሓባራዊ ጽሬት ኣብ ምውሓስ ጥዕና ነበርቲ ዝምስገን ውጽኢት ተረኺብዎ ስለ ዘሎ፣ ኣብዚ ዓመት እዚ ብዝለዓለ ክድፋኣሉ መደብ ከም ዘሎ ተፈሊጡ። ኩባንያ መጓዓዝያ ሓራት ጨንፈር ዞባ ደቡብ ጠለብ ህዝቢ ንምምላእ ካብ ግዜ ናብ ግዜ ኣገልግሎቱ ንምስፋሕ ይጽዕር ኣሎ። ወኪል ኤሪና ዘርኣይ ብርሃንን ዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኩባንያ መጓዓዝያ ሓራት ጨንፈር ዞባ ደቡብ እናዓበየ ዝመጽእ ዘሎ ጠለብ ኣገልግሎት በብግዜኡ ንምምላስ ብዘካይዶ ዘሎ ጻዕሪ ልዕሊ 90 ዓበይትን ማእከሎትን ኣውቶቡሳት ብምውፋር ይነጥፍ ከም ዘሎ ገሊጹ። ሓላፊ እቲ ጨንፈር ኣቶ ኣሕመድ ዓሊ ሹም ኣብ ዝሃቦ ሓበሬታ፣ መዓልታዊ ብ64 ኣውቶቡሳት ካብ ዝተፈላለየ ከባቢታት እቲ ዞባ ናብ ኣስመራ፣ ብ27 ኣውቶቡሳት ድማ ኣብ ውሽጢ እቲ ዞባ ብርትዓዊ ዋጋ ኣገልግሎት ከም ዝህብ ኣብሪሁ። ኣብቲ ዞባ ብዘይካቲ ካብ ሸውዓተ ከተማታትን ኣርባዕተ ሓውሲ ከተማታትን ዘሎ ተርሚናላት ብምብጋስ ናብ 27 መስመራት ዝወሃብ ስሩዕ ኣገልግሎት፣ ካብ ኣስመራ ናብ ዓዲ ናህባይ፣ ጉሕጫዓን ታኪታን፣ ካብ ዓዲ ዃላ ናብ ፍቕያ ጨቐምተ፣ ካብ መንደፈራ ናብ ማይ ምነን ሓደስቲ መስመራት ከም እተኸፍተ፣ ካብ ማይ ዕዳጋ፣ ጋዴን፣ ሽከትን ተራ እምንን ድማ ናብ ኣብያተ ትምህርቲ ደቀምሓረን ድባርዋን ንዝመላለሱ ተምሃሮ ኣውቶቡሳት ተመዲበን ይነጥፋ ከም ዘለዋ ኣነጺሩ። ኣብ ቀረባ እዋን ጽገና ዝተገብረሎም ጽርግያ ተራ እምኒ ደቀምሓረ፣ እምኒ ሓይሊ ዓዲ ብሓይላይ፣ ደቀምሓረን ጸሮናን፣ እንዳ ገርግስን ማይ ምነን ኣብ ውሕስነት ኣሳልጦን ዝወሃብ ዘሎ ኣገልግሎት መጓዓዝያ ዓቢ ኣስተዋጽኦ ከም ዘለዎ እውን ሓቢሩ። መንግስቲ ዝሰርሖ ዘሎ ሓደ እዚ ጽርግያ ጥጡሕ፣ ኣዝዩ ጥጡሕ እዩ። ካብ ጽርግያ ንላዕሊ ጥጡሕ እዩ። መኪና ከይዳ ተመሊሳ ኣብ ካልእ መደባት ትሰርሕ። እዚ ሒዝናዮ ዘለና ሕጂ መደብ እዩ። ወላ ንማይ ምነ ሕጂ እቲ ጽርግያ ከይዳ ውዒላ ትመጽእ ዝነበረት ሕጂ በጺሐን ክመጻ ኣብ ሓጊዝና እዩ እቲ ጽርግያ። ንጸሮና ከምኡ ማለት ጽርግያ ዝሓሸ እቲ መንግስቲ ገይርዎ ዘሎ። ሕጂ ጥራይ እቲ ናይ ውሑጅ ጽርግያ ከመይ ይኸውን ብደረጃ ብምሕዳር ክረአ ኣለዎ፣ ከይባለሾ ክንክን ይደሊ። መንግስቲ ዝሰርሐልካ እዩ፣ ህዝቢ ግን ክሕልዎን ሓላፍነቱ ይስከም ኩሉ ሰብ ማለት እዩ፣ ኣብዚ ዘለዎ ናቱ ማለት እዩ። ዝካየድ ዘሎ ጻዕሪ ነቲ ዝጸንሐ ሽግር መጓዓዝያ እኳ እንተኣቃለሎ፣ እቲ ጠለብ ግን ገና ምሉእ ብምሉእ ከም ዘይተመለሰ ዝጠቐሰ ኣቶ ኣሕመድ፣ ብፍላይ ኣብ ቅነ በዓላት ዝኽሰት ጸገም ንምቅላል ከም ዝስራሕ ገሊጹ። ተገልገልቲ ብግድኦም ብኩባንያ ሓራት ዝረኽብዎ ኣገልግሎት ርትዓውን ስሩዕን ምዃኑ ብምሕባር፣ ዘሎ ጠለብ ንምምላስ ተወሰኽቲ ኣውቶቡሳት ክምደባ ሓቲቶም። ጽቡቕ እዩ ዘሎ። ብዛዕባ ኣብ ዝኾነ ብዛዕባ ከም ምሓድ ውሕድ ይብላ እንድየን ኣብዚ ዘለዎ መዓልቲ እምበር፣ ብዛዕባ ኣብቲ ኣካይዳ እኳ ጽቡቕ እየን ዘለዋ። ዋላ ብቀጠና ኹን ዋላ ብገለ ኹን እውን ጽቡቕ እዮም ዝከታተልዎ ዘለዉ። ሓራት ከም ዘለዎ ጽቡቕ እዩ ዘሎ። ግን ሕጂ ካብዚ ንመራጉዝ ክንመላለስ ከለና ሲ ብዙሕ ሰብ ስለ ዘለዎስ ናይ ብሓቂ ምሻሎ። ሕጂ እዛ ሓራት ከኣ መዓልቲ ሓንቲ ግዜ እያ ትመላለስ። ኣብ መዓልቲ ክልተ ግዜ ድዩ ዋላ ሰለስተ ግዜ ተትመጽእስ ጽቡቕ ነይሩ ማለት እዩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወተሃደራዊ ንጥፈታት ንቕልውላው ሓውሲ ደሴት ኮርያ መሊሱ የጋድዶ ስለ ዘሎ፣ ኣብ መንጎ ክልተ ኮርያታት ዝካየድ ዘሎ ዲፕሎማስያዊ ንጥፈታት ብኣሉታ ከይጽሎ ሩስያ ዘለዋ ስግኣት ገሊጻ። ነዚ ዝምልከት ኣማኑኤል ተስፋይ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣሜሪካ ምስ ደቡብ ኮርያ ተካይዶ ዘላ ወተሃደራዊ ንጥፈታት ንቕልውላው ሓውሲ ደሴት ኮርያ የጋድዶ ከም ዘሎ ሩስያ ብ5 ሚያዝያ ወቒሳ። ሩስያ ነዚ ወቐሳ እዚ ዘቕረበት ክልቲአን ሃገራት ልዕሊ 320,000 ወተሃደራት ዝሳተፍዎ ዘለዉ ሓባራዊ ወተሃደራዊ ልምምድ የካይዳ ምህላውን ድሕሪ ምቅልሑ እዩ። እቲ ልምምድ ኣብዚ እዋን እዚ ኣብ መንጎ ክልተ ኮርያታት ንዝካየድ ዘሎ ትስፉው ዲፕሎማስያዊ ንጥፈታት ዝሃሲ ምዃኑ ዝገለጸ ሚኒስትሪ ጉዳያት ወጻኢ ሩስያ ብዘይ ቅድመ ኩነት ክቋረጽ ጸዊዑ ኣሎ። እዚ ከምዚ ኢሉ እንከሎ፣ ነቲ ልምምድ ዝኾነነት ሰሜን ኮርያ ዛጊት ብዝርዝር ዘይገለጸቶ ናይ መልሰ ግብሪ ስጉምቲ ከም እትወስድ ኣጠንቂቓ ኣላ። ቅልውላው ሓውሲ ደሴት ኮርያ ንምህዳእ ካብ ዝሓለፈ ወርሒ ለካቲት ጀሚረን ዲፕሎማስያዊ ዝርርባት ዘካይዳ ዘለዋ ሰሜንን ደቡብን ኮርያ ዝመጽእ 27 ሚያዝያ ርክብ መራሕቲ ከካይዳ ቆጸራ ተታሒዙ ኣሎ። ፕረዚደንታት ኣሜሪካን ሰሜን ኮርያን እውን ዝመጽእ ወርሒ ግንቦት ርክብ ከካይዱ መደብ ከም ዘሎ ጸብጻባት የረድኡ። ይኹን እምበር፣ እዚ ብኣሜሪካን ደቡብ ኮርያን ዝካየድ ዘሎ ሓባራዊ ወተሃደራዊ ልምምድ ነቲ መደብ ኣብ ሓደጋ ከየእትዎ ተንተንቲ ፖለቲካ ስግኣቶም ይገልጹ ኣለዉ። ሰሜን ኮርያ በተን ሃገራት ክካየድ ንጸንሐ ልምምዳት ብትሪ ክትቃወሞ ምጽንሓ ይፍለጥ። እዚ ከምዚ ኢሉ እንከሎ፣ ሰበ ስልጣን ብሪጣንያ ሰሜን ኮርያ ኣብ ዝሓጸረ እዋን ሃገሮም ከጥቅዕ ዝኽእል ሚሳይል ከተማዕብል ዓቕሚ ኣጥርያ ከም ዘላ ሓቢሮም። እቶም ሰብ መዚ ሰሜን ኮርያ ነቲ ኣጽዋር ንምምዕባል ካብ 2 ዓመት ንላዕሊ ግዜ ከም ዘይወስደላ ብምሕባር፣ ብሪጣንያ ንምምካቱ ከይትጽገም ዘለዎም ስግኣት ገሊጾም። በዚ ድማ ሃገሮም ነዚ ሓደጋ እዚ ንምግታእ ወተሃደራዊ ዕጥቃ ከተደንፍዕ ኣተሓሳሲቦም። ሰሜን ኮርያ ተማዕብሎ ዘላ ሚሳይላት ንሃገራት ምዕራብ ሻቕሎት ፈጢሩ ከም ዘሎ ይግለጽ። መንግስቲ ኢስቶንያ ዝተራቐቐ ጸረ ሚሳይል ኣሜሪካ ኣብ መሬቱ ክትከል ከም ዘፍቅድ ብ4 ሚያዝያ ሓቢሩ። ቀንዲ ዕላማ እቲ ዘመናዊ ኣጽዋር ካብ ሩስያ ክስዕብ ንዝኽእል ስግኣት ንምግታእ ምዃኑ ዝገለጸት መንግስቲ፣ ትግባሪኡ ክቀላጠፍ ምዃኑ ኣረዲኡ። እቲ መንግስቲ ጸረ ሚሳይል ጥራይ ዘይኮነ፣ ኣጋር ሰራዊት ኣሜሪካ ኣብ መሬቱ ክዕስክሩ እውን ፈቓደኛ ኮይኑ ከም ዘሎ ዝጠቐሱ ጸብጻባት፣ እቲ ጻውዒት ንወተሃደራዊ ህላወ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ከደንፍዖ ከም ዝኽእል የረድኡ። እዚ ከምዚ ኢሉ እንከሎ፣ ኣባልቲ ኪዳን ዝኾነት ፖላንድ ካብ ኣሜሪካ ኣስታት 5 ቢልዮን ዶላር ዝዋግኡ ዝተራቐቐ ጸረ ሚሳይል ክትሽምት ከም ዝተሰማምዐት ይቃላሕ ኣሎ። ፖላንድ እቲ ኣጽዋር ካብ ሩስያ ክመጽእ ንዝኽእል መጥቃዕቲ ንምክልኻል ከም ዝኾነ ኣፍሊጣ ኣላ። ኣብ ምብራቕ ኤውሮጳ ህላዌኣ ንምውሓስ ትሰርሕ ከም ዘላ እትግለጽ ኣሜሪካ፣ ዝሓለፈ ዓመት ኣብ ሊትዌንያ ጸረ ሚሳይል ከም ዘዋደደትን ኣብ ሩሜንያ ተመሳሳሊ ኣጽዋር ንምትካል ወጢና ከም ዘላን ጸብጻባት የረድኡ። ቀንዲ ዕላማ ናይዚ ኣብ ምብራቕ ኤውሮጳ ዝካየድ ዘሎ ዝተወሃሃደ ወተሃደራዊ ምሽብሻብ ኣባል ሃገራት ኔቶ ንሃገሩ ኣብ ከበባ ንምእታውን ንምንጻልን ምዃኑ ዝሕብር መንግስቲ ሩስያ ብዕቱብ ይከታተሎ ከም ዘሎ ገሊጹ። ምስዚ ኣብ ዝተኣሳሰር ዜና፣ ሓይሊ ባሕሪ ሩስያ ብ4 ሚያዝያ ኣብ ባሕሪ ባልቲክ ወተሃደራዊ ልምምድ ከም ዘካየደ ካብቲ ከባቢ ዝተፈነወ ዜና ኣረዲኡ። እቲ ልምምድ ምስዚ ኣባል ሃገራት ኔቶ ዘካይድኦ ዘለዋ ወተሃደራዊ ንጥፈታት ቀጥታዊ ምትእስሳር ክህልዎ ከም ዝኽእል ንኩነታት ዞባ ብቐረባ ዝከታተሉ ተንተንቲ ይእምቱ። ኣሜሪካን ቻይናን ዝወስድኦ ዘለዋ ስጉምታት ንንግዳዊ ዝምድነአን መመሊሱ ይሓላልኾ ከም ዘሎ ተገሊጹ። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ወኪል ንግዲ ኣሜሪካ ኣብ ልዕሊ 1,300 ካብ ቻይና ዝኣቱ ንብረት ወሰኽ ታሪፍ ቀረጽ እታው ክትግበር ብ3 ሚያዝያ ድሕሪ ዘውጽኦ እማመ፣ መንግስቲ ቻይና ኣብ ልዕሊ 106 ተወሳኺ ካብ ኣሜሪካ ዝኣቱ ንብረት ናይ 25 ሚእታዊት ታሪፍ ቀረጽ እታው ስጉምቲ ንምውሳድ እማመ ኣውጺኡ። በዚ ድማ ንግዳዊ ዝምድና ክልቲአን ሃገራት ካብ ዝኸፍአ ናብ ዝበኣሰ ኣንፈት የምርሕ ከም ዘሎ ተገሊጹ። በዚ ቻይና ዘውጽኣቶ እማመ፣ ትካል መፍረ ነፈርቲ ቦይንግን ትካል መፍረ ዓበይቲ ማሽነሪታት ካተርፒላርን ንዝርከብአን ሓያሎ ትካላት ኣሜሪካ ብኣሉታ ከም ዝጽልዋ ብኣግኡ ተኣሚቱ ኣሎ። ምምሕዳር ፕሬዚደንት ትራምፕ ቀሪቡ ዘሎ ካልኣይ እማመ ምውሳኽ ታሪፍ ቀረጽ እታው መቐጸልታ ናይቲ ኣብ ልዕሊ እታው ሓጺን ናይ 10 ሚእታዊት፣ ኣብ ልዕሊ እታው ኣሉሚንየም ድማ ናይ 25 ሚእታዊት ወሰኽ ታሪፍ ቀረጽ እታው ንምትግባር ዝሓለፈ ቀዳማይ ውሳነ እዩ። ምምሕዳር ትራምፕ ቀሪቡ ዘሎ እማመ ካልኣይ ገጽ ምውሳኽ ታሪፍ ቀረጽ እታው ንስርሓት ቻይና ዝኾነ ኣካላት መራኸቢታት ሳተላይት፣ ዘመናውያን ቴሌቪዥናት፣ ኢንዱስትሪያዊ ማሽነሪታትን መቀያየሪ ኣቑሑትን የጠቓልል። ኣፈኛ ሚኒስትሪ ጉዳያት ወጻኢ ቻይና ነዚ ብኣሜሪካ ዝውሰድ ዘሎ ስጉምታት ብዝምልከት ኣብ ዝሃቦ ጋዜጣዊ መግለጺ፣ ሃገሩ ምስ ኣሜሪካ ኣብ ንግዳዊ ኲናት ንምእታው ድሌትን ፖሊስን ከም ዘይብላ፣ እንተኾነ ግን ብምፍርራህን ጸቕጥን ከም ዘይትንብርከኽ ብምሕባር፣ ንረብሓታታ ንዝትንክፍ ስጉምታት ኣሜሪካ ተመጣጣኒ መልሰ ግብሪ ካብ ምሃብ ድሕር ከም ዘይትብል ኣጠንቂቑ። ናይ መወዳእታ ዜና። ባሕሬን ኣቐዲሙ ተፈሊጡ ካብ ዝጸንሐ ባህርያዊ ጸጋታት ዝበዝሐ ምዃኑ ዝተገልጸ ዕቑር ነዳድን ባህርያዊ ጋዝን ዘለዎ ቦታ ከም ዝረኸበት ሓቢራ። ብመሰረት ነቲ መጽናዕቲ ዘካየዳ ኣሜሪካውያን ኩባንያታት፣ እዚ ኣብ ማያዊ ግዝኣታ ዝተረኽበ ባህርያዊ ጸጋ ኣስታት 80 ቢልዮን በርሚል ነዳድን 560 ቢልዮን ሜተር ኪዩብ ዝበጽሕ ዕቑር ባህርያዊ ጋዝን ከም ዘጠቓልል ተገሊጹ። ሚኒስትሪ ነዳዲ ባሕሬን ኣብ ዘውጽኦ መግለጺ፣ ክሳብ ክንደይ ካብቲ ተረኺቡ ዘሎ ዕቑር ባህርያዊ ነዳድን ጋዝን ክዕደን ከም ዝኽእል ዛጊት ንጹር እኳ እንተዘይኮነ፣ ነታ ሃገር ካብ ቀንዲ ኣፍረይቲ ነዳዲ ክገብራ ምዃኑ ግን ዘጠራጥር ከም ዘየለ ሓቢሩ። ብመሰረት መግለጺ እቲ ሚኒስትሪ፣ ዕደና እቲ ዕቑር ባህርያዊ ጸጋ ኣብ ዝመጽእ 5 ዓመታት ክጅምር እዩ። ቅድሚ እዚ ሓድሽ ርኽበት፣ ባሕሬን ናይ 125 ሚልዮን በርሚል ነዳድን 92 ቢልዮን ሜተር ኪዩብ ባህርያዊ ጋዝን ክትዕድን ምጽንሓ ጸብጻባት ይጠቕሱ። ነዚ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ ምሸት። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ንሽዱሽተ ሰናብቲ ዝቕጽል ብፌደሬሽን ቅድድም ብሽክለታ ንኡስ ዞባ ዓዲ ቀይሕ ዝተወደበ ውድድር ተኻይዱ ነይሩ። ኣብቲ ውድድር ዝተረኽበ ውጽኢት እዚ ዝስዕብ እዩ። ካብ ንኣሽቱ ቀዳማይ ሳምራዊ ጋይም፣ ካልኣይ ፍረ ግርማይ፣ ሳልሳይ ኒምሮድ ተስፋልደት፣ ካብ ማእከሎት ቀዳማይ ሃብተ ዮሃንስ፣ ካልኣይ ኣሴል ኣብ መብራህቶም፣ ሳልሳይ ኤርምያስ ዮሃንስ፣ ካብ ዓበይቲ ድማ ቀዳማይ ናኦድ ተስፋይ፣ ካልኣይ ኤፍሬም ስምኦን፣ ሳልሳይ ኢዮብ ይበልጾም። ኣብ ከተማ ጊንዳዕ ዝካየድ ዘሎ ሰፊሕ ስፖርታዊ ውድድራት ይቕጽል ኣሎ። ኣብቲ ንክልተ ወርሒ ዝተኻየደ ግጥማት ኩዕሶ መርበብ ቀዳመይቲ ነፋሲት፣ ካልኣይቲ ዓዲ ሃሎ፣ ሳልሰይቲ ድማ ሓይሊ ባሕሪ ኮይነን። ኣብ ግጥማት ኩዕሶ እግሪ ካብ ሳልሳይ ዲቪዥን ነፋሲት ንዓዲ ሃሎ 4 ብ1፣ ባቡራይ ምስ ኤርቴል 0-0፣ ኣስሙድ ንሑጺት 1-0፣ ዳርኔም ንጋሕቴላይ 3-0፣ ኣልታሕሪር ንኣልኣህሊ 2-0፣ ዳህላክ ንኣስሙድ 4 ብ1፣ ሑጺት ንኣልጋሕሪ 1-0፣ ካብ ካልኣይ ዲቪዥን ድማ ዓዲ ሃሎ ምስ ጨንፈር ሚኒስትሪ ጥዕና 3 ብ3፣ ቀይሕ ባሕሪ ንደንጎሎ ላዕላይ 6-0፣ ዓዋተ ንእምባትካላ 4 ብ2፣ ጋንታታት ቀዳማይ ዲቪዥን ኣብ ዘካየድዎ ጸወታታት ድማ ነፋሲት ንዓዲ ሃሎ 4 ብ1 ስዒረን። ትማል ምሸት ኣብ ዝተኻየደ ግጥም ቀዳማይ እግሪ ርብዒ ፍጻመ ሻምፒዮንስ ሊግ ኤውሮጳ፣ ሊቨርፑል ንማን ሲቲ፣ ባርሴሎና ድማ ንሮማ ብገፊሕ ስዒረነን። ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ፍጸም።